ሰላም እንጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱን ከለኹ ኣብ ናይ ሎማዓንቲ መደበይ ናይ መቐመጫ ጾታዊ ርክብን ሳዕቤናቱን ብዝብል ርእስቲ መደብ ሒዘልኩም መፅእ ኣለኹ። ኣብ ናይ ሎማዓንቲ መደበይ ብፍላይ ሕዚ እንዳተለመደ ዝመፅእ ዘሎ ብልዕቲ ናይ ጓል ኣንስተይቲ እንዳገደፍካ ዝግበር ዘሎ ናይ መቐመጫ ጾታዊ ርክብ ዘስዕቦም ጉድኣታት ኣስፈ ሓቢለ ክሕብረልኩም እየ። እዚ ሕማቕ ልምዲ ዘለዎ ናይ ባህላዊ ናይ ሃይማኖታዊ ዘይተቐባልነት ከም ዘሎ ኮይኑ ክንፈልጦም ዝግብኡና ጉድኣታት ክንርኢና። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት። መደብና ናብ ብዙሓት ንኽበፅሕ ላይክ ሼር ግበርዎ። ነዚ ኢለ ናብ መደበይ ክምለስ እንከለኹ ቀዲምና ክንሪኦ ዘለና ነገር እንታይ እዩ? እዚ ልምዲ እዚ እንዳበዝሐ ዝመፀሉ ዘሎ ምኽንያት እዩ። እቲ ቀዳማይ እንታይ እዩ? ናይ ጾታዊ ርክብ ፊልምታት ብምርኣይ እዩ። ከምኡውን ምዕባለ እንዳመሰሎም ኣብ ቲኔጀርስ ወይ ከዓ መናእሰይ እንዳተለመደ ይመፅእ ዘሎ እዩ። ኮይኑ ግና ብዙሕ ሳዕቤናት ዘለዎ እዩ። እቲ ቀዳማይ ሳዕቤን እንታይ እዩ? ናይ ሞራላዊ ፀገም እዩ። እዚ ልምዲ እዚ ብሃይማኖትናን ብባህልናን ዘይተለመደ ሕማቕ ልምዲ ስለ ዝኾነ ኣብ ሓንጎልና ናይ ሞራላዊ ፀገም ዘስዕበልና እዩ። እዚ ፀገም ድማ ካብ ማሕበረሰብና ዝተገለልና ንኽንከውን ዝገብረና ሕማቕ ልምዲ እዩ። እቲ ካልኣይ ሳዕቤን እንታይ እዩ? ኖርማል ዝኾነ ጾታዊ ርክብ ክትገብሩ ከለኹም እዚ ማለት ጾታዊ ርክብ ብብልዕታ ክትገብሩ ከለኹም ብልዕታ ራሕሲ ብምፍጣር ኣብ ብልዕታ ከባቢ ሕማም ከይስማዓን ኣብ ዋን ጾታዊ ርክብኩም ናብ ዕግበት ንኽትበፅሕ ዝሕግዛ ራሕሲ ኣብ ብልዕታ ተፍልፍልያ። ኮይኑ ግና ብመቐመጫ ጾታዊ ርክብ ክትገብሩ ከለኹም መቐመጫ ከምዚ ዓይነት ራሕሲ ናይ ምፍጣር ዓቕሚ የብሉን። ስለዝኾነ ድማ ኣብ መቐመጫ ከባቢ ከቢድ ዝኾነ ሕማም ንኽስማዓ ዝገብር እዩ። ኣስዒቡ ድማ ኣብ ናይ መቐመጫ ከባቢ ዝርከቡ መስልስ ጉድኣት የሕድር እዩ። እዚ መስል ተጎዲአሎ እንተልና ድማ ፍታን ምቁፅፃር እስካብ ምእባይ ፀገም ከስዕበላ ዝኽእል እዩ። ስለዝኾነ ድማ ልክዕ ከም ህፃን ቆልዓ ፍታን ምቁፅፃር ከኣቤክን ይኽእል እዩ። ኣብ ናይ መቐመጫ መስል ጉድኣት ኣብፂሑ እስካብ ናይ መዓንጣ ካንሰር ናይ ምብፃሕ ዕድል ኣለዎ። ምክንያቱ እንታይ እዩ? ናይ መቐመጫ ጾታዊ ርክብ ብጣዕሚ ብዙሓት ባክቴርያታት ናብ መዓንጣ ንኽምለሱ ይገብር እዩ። እዘን ባክቴርያ ድማ ናይ መዓንጣ ካንሰር ናይ ምፍጣር ዕድለን ገፊሕ እዩ። እቲ ሳልሳይ ንሪኦ ሳዕቤን እንታይ እዩ? ንዝተፈላለዩ ኢንፌክሽናት ከጋልፀና ዝኽእል እዩ። ብብልዕቲ ጾታዊ ርክብ ጌርኩም ክትውድኡን ከለኹም ብልዕቲ ናይታ ጓል ኣንስተይቲ ድሕሪ ጾታዊ ርክብ ዓርሱ ብዓርሱ ናይ ምፅራይ ስራሕ ይሰርሕ እዩ። ናቹራሊ ዝተፈላለዩ ፈሳሲታት እንዳፈልፈለ ዝተፈላለዩ ሆርሞናት እንዳፈልፈለ ብልዕቲ ድሕሪ ጾታዊ ርክብ ዘይተደለዩ ነገራት ንኣብነት ናይ ወዲ ዘርኢ ፍረ ክኾን ይኽእል ዝተፈላለዩ ነገራት ፀሪጉ የውፅእ እዩ። ኮይኑ ግና መቐመጫ ንዓርሱ ዘፅረየሉ ፕሮሲጀር የብሉን። ንኣብነት ናይ ወዲ ዘርኢ ፍረ ኣብ ውሽጢ እንተፈሲሱ ኣብኡ እዩ ዝቐሪ። እዚ ድማ ብኢንፌክሽን ክትጥቃዓ ዝገብረክን እዩ። ኢንፌክሽን ከጋጥመክን እንከሎ ናይ ምሕኻኽ ናይ ምቁሳል ፀገም የስዕበልክን እዩ። እዚ ድማ ናብ ልዑል ዝኾነ ናይ መቐመጫ ሕማም ከብፅሐክን ዝኽእል እዩ። ኣስዒቡ ድማ ናይ ሴክሹዋል ትራንስሚትድ ዲዚዝ ንብሎም ብጾታዊ ርክብ ዝመሓላለፉ ሕማማት ብቐሊሉ ንኽትሓማ ዝገብረክን እዩ። ኪንታሮት ሕማም ክትሓማ ዝገብረክን ሕማቕ ልምዲ እውን እዩ። ኪንታሮት እንተሃሊክን ከጋድደልክን ዝኽእል ሕማቕ ልምዲ እዩ። ኮይኑ ግና ኪንታሮት ሕማም ተዚሃሊክን ድማ ብሓድሽ ከሕምመክን ዝኽእል እዩ። ኪንታሮት ከም ንፈልጦ ከቢድ ፔን ዘለዎ ሕማም እዩ ኪንታሮት። ስለዝኾነ ብመቐመጫ ጾታዊ ርክብ ኣብ ትገብራሉ እዋን ኪንታሮት ንኽሕዘክን ዝገብር እዩ። ኮይኑ ግና ኪንታሮት እንተነይሩክን ድማ ኪንታሮትክን ተስፋሕፊሑ እስካብ መዓንጣኽን ከባቢ እዚ ኪንታሮት ሕማም እዚ ንኽበፅሕ ዝገብር ሕማቕ ልምዲ ከም ዝኾነ ክትፈልጥ ኣለክን። ኣብ መወዳእታ ንሪኦ ሓሳብ እንታይ እዩ? ፌስቱላ ከስዕበልክን ዝኽእል ሕማቕ ልምዲ ምዃኑ እዩ። ኣብ መቐመጫኽን ከባቢ ዘለው መስላት ከምኡውን ቲሹ ክቕደዱ ዝገብር ልምዲ እዩ። ፌስቱላ ክሕዘክን ዝገብር ሕማቕ ልምዲ እዩ። ፌስቱላ ድማ ብጠባዩ እንታይ እዩ? ፍታንን ሽንትን
ክትቆጻጸራ ናብ ዘይትኽእላሉ ደረጃ ዘብጽሐክን ጸገም ከም ዝኾነ ዝፍለጥ እዩ። ባይ ዘ ወይ እዘን እስካብ ሕዚ ዝነገርኩኹም ነገራት ብመቐመጫ ጾታዊ ርክብ ንትገብራ ደቂ ኣንስትዮ ጥራሕ ዘይኮነስ እንዳተለመደ ዝመጽእ ዘሎ ወድን ወዲ ዝግበር ናይ መቐመጫ ጾታዊ ርክብ ትጥቀሙ ደቂ ተባዕትዮ እውን እዘን ቅድም ኢለ ዝገለጽኩልኩም ኩለን ጸገማት ከስዕበልኩም ዝኽእል እዩ። ስለዝኾነ እስካብ ሕዚ ብዘይምፍላጥ ነዚ ልምዲ እዚ ትጥቀሙ እንተሃሊኹም ክትገድፍዎ ክሕብረልኩም ይደሊ። ናብ ከምዚ ዓይነት ሕማቕ ልምዲ ዝኣተኹም እንተሃሊኹም ድማ እስካብ ሕዚ ዝነገርኩኹም ጉድኣታት ከየስዕበልኩም ክትጥንቀቁ ኣለኩም። ኣብዝሓ መናእሰይ ዝሽወድሉ ዘለው ምኽንያት እንታይ እዩ? ኣብ ናይ ጾታዊ ርክብ ፊልምታት ዝረኣኹሞ ኩሉ ነገራት ኖርማል ዝኾነ ጎዳኢ ጎኒ ዘይብሉ እንዳመሰለኩም እዘን ሕማቕ ነገራት ክትፍትኑ ኣብ ትምክሩሉ እዋን ከም ልምዲ ስለ ትወስድዎ እዩ። ኣስዒቡ ድማ ናብ ዘይተደለየ ጸገማት ዘእትወኩም እዘን ፊልምታት ምርኣይ እዩ። እዘን ፊልምታት ሓቃዊ ዘይኮና ኮነ ተባሂለን ዝስራሓ ስለዝኾና ኣብዘን ፊልምታት ትርእይወን ኩሉ ነገር ክትምክሩ የብልኩምን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም እዚ መደብ የምህር እዩ ኢልኩም እንተሓሲብኩም ላይክ ሼር ግበርዎ። ኣብ ከምዚ ዓይነት ልምዲ ዘለው ብተመሳሳሊ ድማ ገና ናብ ከምዚ ዓይነት ልምዲ ዘይኣተው ሰባት ንኽመሃሩሉ ሼር ግበርዎ። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። ይኣኔለይ።